ናይ ምንባረይ ትርጉም እንታይ እዩ? ሓደ ሰብ ከም ሰብ ዝግደሰለይ ክስእን፣ ኣታ ፈጣሪ፣ እንታይ ገይረካ ነይረ? ሓደ ሰብ ቁልሕ ኢሉ ዝርእየኒ ክስእን፣ በይና እያ ትዛረብ ዘላ። ክልተ መሓዙታ ዓርኪ ሒዘን በይና ካብ ትተርፍ ብዙሕ ስለ ዝገበረት፣ ቀጻሊ ከምኣተን ክትመስል ከም ዝበሃገት እያ። እንተኾነ፣ ሓሳብ ልባ ስለ ዘይሰመረላ፣ ብኡ መጠን ድማ ምስ ነብሳ ወትሩ ከም ዝተባእሰት እያ። ሓንሳብ ክፍእቲ ስለ ዝኾንኩ ድየ ትብል፣ ሓንሳብ ንኽፍቀር ኣይተፈጠርኩን ትብል። እንታይኸ ብዛዕባ ነብሳ ሕማቕ ዘይትዛረብ? መወዳእትኡ ዳርጋ ናብ ጭንቀት ኣድሂቡላ፣ በይና ምዝራብ ደረጃ በጺሓ። ሃንደበት ኣብ መንገዳ ሩባ ስለ ዝረኣየት፣ ዘሊልካ እቶ እሞ ነብስኻ ኣጥፍእ መጻ ኮይኑ፣ ኣብ ልዕሊ እቲ ቢንቶ ኮይና ዘሊላ ንምእታው ነግ ፈረግ እንዳበለት ኮላ፣ ሓደ ካብ ሳይክሉ ነጢሩ ወሪዱ፣ ኩነታታ ባህ ስለ ዘይበሎ ብድሕሪኣ ሓቚፉ፣ ካብቲ ብርኽ ኢላ ደው ኢላትሉ ዝነበረት ኣውረዳ። ምስ ኣውረዳ ግዲ ናብ ውንኣ ተመሊሳ ኮይና፣ ዘረባ ከይወሰኸት ተነኺኻ በኸየት። ተሓይኹ እኳ እንተነበረ፣ በቲ ዘላቶ ኩነታት ገዲፍዋ ክኸይድ ኣይመረጸን። ኣክንድኡ እንታይ ከም ዝኾነት እዩ ክሓታ ወሲኑ። እንትርፎ ብኽያት ግና ናይ ዘረባ ሸውሃት ኣይነበራን። ከምዚ ንሱ የብክያ እዩ ዘሎ ከይበሃል ስለ ዝተሰከፈ፣ የማን ጸጋሙ ኣቋሕቢሐ፣ ዝኾነት ትኹን ብዘየገድስ ኣብ ሕቑፉ ኣእትዩ ከጸናንዓ ሓቒፉ ኣብ ኣፍ ልቡ ኣተርኣሳ። ንመጀመርታ ግዜ ከምዚ ገይሩ ዝሓቕፋ ሰብ ስለ ዝረኸበት እውን ንዕለቱ ናይ ሓጎስ ስምዒት ነብሳ ወረሮ። ኢላ እውን ንብዓታ ደራሪዛ ንዘረባ ድልውቲ ኮነት። ምኽንያት ምሕሳብ ናብቲ ሩባ መዝለሊኣ ምስ ሓተታ፣ ዝኾነ ሰብ ከም ዘይግደሰላ፣ መሓዙታ ኣብ ናይ ፍቕሪ ባሕሪ እንዳሓንበሳ፣ ንሳ በይና ከም ዝተረፈትን ገለ ኩሉ ምስ ኣዕለለቱ፣ በቲ ሓደ ደንገጸላ፣ በቲ ካልእ ድማ ተገረመ። ሰብስባ ነናቱ ዘሕሞ ብዙሕ ነገር ኣሎ እንዳበለ ናብ ካልእ ሓሳብ ኣተወ። እንታይ ደኣ ምስ በለቶ ግዳ ናብ ውንኡ ዝተመልሰ። ቀዳማይ ነገር፣ ክፍእቲ ናይ ዝበልክዮ ኣብ ዓለም ክፉእ ዝበሃል ሰብ የለን። ደሓር ከኣ መን ካብ መን እሞ ክበልጽ? ምናልባት ሰባት ስለ ዝኾንና ነናትና ምርጫታት ክህልወና ይኽእል እዩ። እዚ ማለት ግን ሓደ ካብቲ ሓደ ይበልጽ ማለት ኣይኮነን። ንኣብነት ሓደ ነዋሕ ጓል ይፈቱ ክኸውን፣ ሓደ ኸኣ ሓጻር ወይ ቀያሕ ወይ ጸላም። ስለዚ ንዓኻ ዝመስል ክሳብ ዝመጽእ ብትዕግስቲ ምጽባይ እምበር፣ እንታይ ነብስኻ ኣዋዲድካ ናብ ሩባታት ምጓይ እዩ። ሓደ ነገር ዶ ክነግረኪ፣ ኣመና ከማን ጽብቕትን ተፈታውን ሰብ ኢኺ። ብዝኾነ ኣዝዩ ኣገዳሲ ስራሕ እንድዩ ነይሩኒ፣ ስርሐይ ካብ ኣባኸርክኒ ነብስኺ ከይትጎድኢ ቃል እተውለይ ምስ በላ፣ ምስናይ ድሙቕ ፍሽኽታኣ ቃል ኣተወትሉ እሞ፣ ነቲ ንሱ ዝበላ ቃላት እንዳስተማቐረት ደጋገመት፣ ንገዝኣ በለት። ገዝኣ ምስ በጽሐት ግና ሓደ ነገር ኣብ ኣእምሮኣ መጸ። ወረ እንታይ ኮይነ ዘይመስገንኩ? ስለምንታይከ ቁጽሪ ቴሌፎን ዘይተለዋወጥና? ብድሕሪ ሕጂኸ ይረኽቦ ዶ ክኸውን? ኣብ ኣእምሮኣ እንዳተመላለሰ ርብሽ ኣበላ። ንሱን እንተስ ምስቲ ተሓዋኹ እንተስ ዘይተገደሰ ኮይኑ ድዩ ዘይደለየ እንተስ ኣይሓሰቦን ኮይኑ ቁጽሪ ቴሌፎና ክሓትት ድዩ ገለ ኣይተሰምዐን። ስቕ ኢሉ እዩ መንገዱ ቀጺሉ። ምስ ክልተ መሓዙታ ኣብ ካፈ ኮፍ ኢላ ሻሂ እንዳሰተየት ኮላ፣ ኣብ መንጎ ክትሸን ስለ ዝደለየት ናብቲ ሽቓቕ ምስ ከደት፣ ንሳ ናብ እንዳ ኣዋልድ ክትኣቱን እቲ ህይወታ ዘድሓና ወዲ ድማ ካብ እንዳ ኣወዳት ክወጽእ ተራኸቡ። ብቕጽበት ከተለልዮ ግዜ ኣይወሰደትን። እንታይ ከም ዝኾነትን ከምዛ ቅድሚ ሕጂ ጽቡቕ ጌራ ትፈልጦ እሞ ዝናፈቐቶ ሰብ ሓጎስ ብሓጎስ ኮነት። ምናልባት ናይቲ ህይወታ ዘድሓና እውን ክትከውን ትኽእል እያ። እንተኾነ ምኽንያት ብዘየገድስ ኣብ ገጻ ርኡይ ናይ ሓጎስ ስምዒት ይረአ ነበረ። ንሱ ግን ኣቲ ኣለኺ ብህይወት ምስ በላ ንጸወታ ኢሉ እንዳሰሓቐ፣ ሳላኻ እንታይ ተሳኢኑ ነብር በለቶ ንሳ ምስናይ ድምቕ ፍሽኽታኣ። ደጊመ ይረኽበኪ ኢለ ኣይሓሰብኩን ምስ በላ ኣነ እውን ክትብል መለሰትሉ። እሞ በይንኺ ዲኺ ዋላስ ምስ በላ ምስ መሓዙተይ ግና ጸገም የብሉን፣ ፍቓደኛ እንተኾንካ እውን ናይታ ዘድሓንካኒ ክጋብዘካ ንስኻ እውን በይንኻ እንተለኻ ማለት እዩ ምስ በለቶ ደስ እንዳበለኒ እሞ ሓሊፈ ክጸንሓኪ ወዳዲእኺ ምጺ ምስ በላ ሕራይ በለት ብታሕጓስ። ጉዳያ ወዳዲኣ እውን ኣብቲ ቤትሮ ደው ኢላ ጸጉራ ኮነ ክዳውንታ ኣመዓራርያ ናብ መሓዙታ ምኻድ ገዲፋ ቀባሕባሕ ኢላ ስለ ዝረኸበቶ ናብኡ ደኣ በለት። መሓዙታ ምእንቲ ርእሱ እውን ደንጉያተን ስለ ዝነበረት ኣበይ ደኣ እንዳበላ ጸኒሐን ምስቲ ወዲ ኮፍ ኢላ ምስ ረኣያ ከመይ ደኣሉ እዚ ነገር እንዳበላ ከለዋ ናብ መሓዙታ ብምኻድ ይቕሬታ መሓዙተይ ንስኽን የዕልላ ሰብ ረኺበ ኣለኹ ኢላ ተፋንያተን ተመልሰት። በቃ ካብታ መዓልቲ ንየው ዕላል ኮነ ዕላል ጥራሕ ግን ዘይኮነ መቐረት ዓለም ጽቡቕ ጌራ ረኣያ። ንኣይ ዝግደሰለይ ሰብ ዘየለ ትብል ዝነበረት ጓል ወዮ ደኣ ኣተሓሳስባ እዩ እምበር ብቐደሙ እውን ምስኡ ካብ ትኸይድ ብሕልፊ ድማ ዝግደሱላ 1001 እዮም ኮይኖም። እንተኾነ ልባ ብጀካ ንሓደ ሰብ ንኻልእ ክሰምዕ ፍቓደኛ ኣይነበረን። መወዳእትኡን ኣብ ፍቕሪ ወደቐት። ንሱን ክጅመር ፈትይዋ ስለ ዝነበረ ተፋቒሮም ጥራሕ ዘይኮኑስ መሓዙታ ምስ ኣዕሩኽተን ክበኣሳ ከለዋ ንሳ ግና ተመርዓያቶስ መወዳእትኡን ወለደት። ብኡ ኣቢላ ድማ ሕጉስ ህይወት ክትመርሕ ጀመረት። እቲ ናትካ ዝበሎ ኣብ ሰዓቱ ክመጽእ ስለ ዝኾነ ነብስኻ ምስ ካልኦት እንዳወዳደርካ ኣይትጉድኣያ። ንስኻ ንስኻ ኢኻ፣ ንስኻ ድማ ናትካ ህይወት ዘለካ ሰብ ኢኻ። ካብ ኮነ ህይወትካ ፈጺምካ ምስ ካልኦት ሰባት ከይተወዳድራ። ልዕሊ ኩሉ ድማ ኩሉ ሰብ ማዕረ ምዃኑ ኣሚንካ ኣብ ገዛእ ነብስኻ ኣሚንካ ተጓዓዝ።